10 ኣውታር ብዘለዎ በገናን ብጭራን ብምውቃዕ መሰንቆን ንእግዚኣብሔር ምምስጋን ንስምካ ምዝማር ሰናይ እዩ። ንቐርነይ ከም ናይ ጎባይ ኣልዓልካዮ፣ ብሓድሽ ዘይቲ ድማ ተቐባእኹ። ዓይነይ ድማ ነቶም ተጻረርተይ ባህ ኢልዋ ተመልከተቶም። ኣእዛነይ እውን ብናይቶም ዝትንስኡኒ ክፉኣት ተሓጒሰን ይሰምዓ። ጎይታ ነመስግነካ ኣለና። ረፍትና ኣምላኽና ብኣኻ ስለ ዝኾነልና፣ ንዓኻ ንምምላኽ በዚ ንጎዚ ሳህልኻ ከነውሪ ሓይሊ ስለ ዝሃብካና ኣዚና ንባርኸካ ኣለና። ወኣምላኽና ሕጂ ድማ ቅዱስ ቃልካ ኣምላኽና ክትገልጸልና፣ ወኣምላኽና ንህይወትና፣ ንናብራና፣ ነገልግሎትና፣ ነተሓሳስባና፣ ንኣነባብራና ዝቕይር ቃል ብመንፈስ ቅዱስካ ኣብ ውሽጥና ክትሓትም ንጽሊ ኣለና። ኣቦ፣ ኩሉ ከም ትገብሮ ንኣምነካ ኢና እሞ፣ ክብሪ ዘበለ፣ ናእዳ ዘበለ፣ ምስጋና ዘበለ፣ ጎይትነትን ተንበርካኽነትን ተመላኽነትን ብወድኻ ብየሱስ ክርስቶስ ስም ንዓኻ ንበይንኻ ይኹን። ከመይ ቀኒና? ደሓን ቀኒኹም? ኣምላኽና ዝተመስገነ ይኹን። ጽቡቕ ቅነ ቀኒና ክንከውን ተስፋ ንገብር። ምሽ? ሓቀይ? ኣምላኽ ይመስገን። ዝሓለፈ ክልተ ሰሙን ዘገርም ግዜ ነይርና። እቶም ዕድል ዘይረኸብኩም ዝበሃል ነገር የለን። ኣብዚ ዝመጽእ ዘሎ ናይ ጸሎት ግዜ እቶም ዝነበርና ግን ኣምላኽ ይመስገን ዘገርም ግዜ ነይርና። ካብኡ ተበጊስና ኢና። ሕጂ እውን ናቱ መቐጸልታ እዩ ዘሎ። ብነስሪ ጀሚሩ። ሓፍትና እንታይ ኢላትና ሽዑ፣ ብነስሪ ድማ ዛዚምና ኣለና ኢሉ። ዓርቢ ግን ዛዚምና ዘይኮናስ፣ ኣምላኽ ይመስገን ጀሚርና፣ ያ፣ ጀሚርና። ምኽንያቱ ክንከዶ ዘለና ዓመት ኣብ ቅድሜና ስለ ዘሎ። እግዚኣብሔር ይመስገን። እቲ ቃል ኣብ ልበን ጎይታ ዝሃበን ኣሓትና ካብኡ ተበጊስና ኢና ክንመሃር ቀኒና። ስለዚ ኣነ ኸዓ ሓንቲ ኣብተን ሒዘየን ዝነበርኩ ሶሉስ፣ a kind of promise እያ ኣትየ። ሶሉስ ንእሽተይ ኢና ተማሂርና፣ ካብኡ ኢና እቲ ዝዓበየ ክፋሉ ሎማዓንቲ ክንቅጽሎ። ስለዚ እቶም ዘጉረምረምኩም ኣለኹም ማለት እዩ። ሕራይ በዓል ገነታ። እንታይ እዩ እቲ ቃል ሓንሳ ሓንሳ እቲ ቃል ከተንብቦ ምስ ጀመርካ፣ ጀስ ንስኻን ባዕልኻ ተንጀርብ ኦቨርወልም ምስ ኮንካ መትሓዚ ትስእነሉ ብጣዕሚ ይገፍሕ እሞ፣ ኣብተን፣ I don't know፣ ክንደይ መዓልቲ ምስ ተረፈ ተዳሊኻ ዶ ኣለኻ ኢለን ቴክስት ምስ ገበረለይ፣ I know ግን it's broad እዩ፣ ብጣዕሚ ገፊሕ እኒ ድብል ሓሳብ እየ ሂበየን። ካብኡ ናብኡ ድማ ፓስተር ድማ ደዊሎም፣ እታ፣ I don't know፣ እቲ ሰብ ከም ገለ ኮይኑሎም፣ ንስኻ ናብቲኣ ክትብሃ፣ ኖ፣ ኣብዚሕኻ ኣለኻ ምስ ተባሃልኩ፣ ኦኬ። ስለዚ ምናልባት እቲ ገፊሕኒ መትሓዚ ስኢነሉ ዘለኹ ሲ ፍርቁ ኣብኡ ደየፍስሶ። ኣብ ዓድና እንታይ እዮም ዝብሉ? ደሓር ከምኣ ኢለዮ፣ በቃ እሞ ሓደ ሓዊ ክገብሮ እየ ኢለዮ። ሓደ ሓዊ ትፈልጥዋ ዲኹም? ምሽ ዶ? እንተ ደኣ ወዲ ምርዖ ኣሎ ወይ ድማ ያ፣ ኣብ ክንዲ ክልተ ግዜ እቶን፣ ኣብ ክንዲ ግዜ ሓዊ ሳይንስ ተኣዊዱ ከሎ ኣብኡ ከለኻ ንስኻ ምሰል፣ ምሰል። እግዚኣብሔር ይመስገን፣ ከም ፍቓድ ኣምላኽ ኣብኡ ክንቅጽል ኢና። እታ ዳዊት፣ እታ ናይ 92 እየ ኣንቢበያ። ንግሆ ተሲኡስ፣ ንግሆ ኣታ ልዑል፣ ንግሆ ሳህልኻ ኢሉ። ለይቲ እውን እምነትካ ምውራይሲ፣ በቃ እቲ ኣምጺዎ ብዚ 10 ኣውታሩ ማሲንቆ ንዓኻ ምስጋን ሰናይ እዩ ምስ በለ፣ ትሕት ኢሉ ሽዑ እንታይ ኢሉ? ነቲ ቀርነይ እንታይ ጌርካዮ? ከም ናይ ጎባይ እንታይ ገበርካዮ? ኣልዓልካዮ። ኣልዓልካዮ። ብሓድሽ ዘይቲ ድማ እንታይ ገበርካኒ? ቀባእካኒ ይብል። ብሓድሽ ዘይቲ ድማ ቀባእካኒ። ኣብቲ ሓድሽ ትርጉም እንታይ ኢልዎ ኣሎ? ኣብዚ ሒዝናዮ ዘለና፣ ዓይነይ ድማ ንተጻረርተይ ባህ ኢልዋ ትምልከቶም፣ ትምልከቶም። ኣብቲ ሓድሽ ትርጉም ዓይነይ እንዳረኣየቶም ከለውስ ተጻረርተይ እንታይ ገበሩ? ተሰዓሩ እዩ ድብል። ዓይነይ እንዳረኣየቶም ከላ፣ ንሳቶም እንዳበኸዩስ ዓይነይ ድማ፣ እዝነይ ድማ ሰምዓቶም። ንሳቶም ከእውዩ ከለውስ ኣእዛነይ ሰምዐኦም። ንሳቶም እንታይ ክገብሩ ከለዉ? ከእውዩ ከለዉ ኣእዛነይ ሰሚዐንኦም። ንሶም ክሰዓሩ ኢዶም ክህቡ ከለዉ የዒንተይ ድማ እንታይ ገበርኦም? ረኣየኦም። ካበይ ዝተላዕለ? ካበይ ዝተላዕለ? ካብቲ ሓድሽ ዘይቲ ቅብኢ ዝተላዕለ። ስለዚ እቲ እተዋህበና ኣርእስቲ ብቕብኣት ምግልጋልን፣ ኣብ ገይረ ኣለኹ፣ ኣብ ቅብኣት ምንባር። ሕጂ ብዛዕባ ቅብኣት ክንዛረብ ከለና እቲ ናይ ሽዕኡ ብዙሕ ኣይክደግሞን እየ። ኣብ ሃይለ፣ ኣብ ስላይድ ጥራይ ኣብኡ ከለኹ ሕልፍ ሕልፍ ክብሎ እየ። ግን እቶም ሽዑ ዘይነበርኩም ኣውዲዮ ክትሓቱ ትኽእሉ ኢኹም ካብ ኣስቴራ። መበገሲ ጽሑፍና ቀዳማይ ዮሃንስ 2:20 እዩ ነይሩ። ንሱ ኸኣ ኣብ 27፣ 20ን 27ን ተደጋጋሚ ሓሳብ እዩ ዘለዎ። እታ ናይ 20 እንታይ እያ ትብል? ንስኻትኩም እንታይ? ካብቲ ቅዱስ እንታይ ኣለኩም? ቅብኣት ኣለኩም። ንስኻትኩም ቅብኣት ኣለኩም ትብል ሓሳብ ኢና ርኢና። ጥቕሲ 27 እንታይ ትብል ኣላ? ኣብቲ ስለ ዘየለ እያ ናብዚ ዝርኢ ዘለኹ። ንስኻትኩምሲ ከምቲ ቅብኣት ብዛዕባ ኩሉ ዝምህረኩም ዘሎ ሓቂ እውን እዩ፣ ሓሶት ኣይኮነን። እሞ ከምቲ ንሱ ዝመሃረኩም ኮንኩም ኣብኡ ክትነብሩ ኢኹም። እምበኣርስ እቲ ካብኡ እተቐበልኩምዎ ቅብኣት ኣባኻትኩም እንታይ ይገብር ኣሎ? ይነብር ኣሎ። ስለዚ ቅብኢ ካብቲ ቅዱስ ኣለኩም ዝብል ሓሳብ ኢና ሒዝና። ሽዑ እንታይ ኢና ጌርና ኔርና? ቅብኣት እንታይ ማለት እዩ ዝብል ገለ ገለ ሓደ ሽዱሽተ ሸውዓተ ዝኾኑ ሓሳባት ወይ ዲፊኒሽን ጌርና። ንሎሚ ሰለስተ ምጽኣ። ምቕባል መለኮታዊ ሓይሊ ንፍሉይ ዕላማ እዩ። ቅብኣት ምቕባል መለኮታዊ ሓይሊ ንፍሉይ ዕላማ እዩ። ካልኣይ ምምዛዝ፣ እዚኣ እታ ኣፖይንት ምግባር፣ ምፍላይ፣ ጻውዒት ንምንታይ? ንፍሉይ ዕዮ። ካልእ ቅብኣት ማለት ድማ ምግሃድ ህልውና ኣምላኽ ኣብ ሰባት፣ ኣብ ኣገልገልቱ። ምግሃድ እቲ ናይ God's presence፣ ናይ ኣምላኽ ህልውና ኣብ ኣገልገልቲ ኣምላኽ ምህላው፣ እዚ ሓደ ካብቲ ቅብኣት ኢልና ንጽውዖ እዩ። ንዘይቲ ዝምልከት ድማ፣ ዘይቲ ድማ እንታይ እዩ? ምልክት እዩ። ምኽንያቱ እቲ ኣብ ሓድሽ ኪዳን፣ ኣብ ብሉይ ኪዳን እቲ ቅብኣት ብምንታይ ዝግለጽ ነይሩ? ብዘይቲ እዩ ዝግለጽ ነይሩ። ሕጂ ኣብ ሓድሽ ኪዳን ቅብኣት እንታይ ዝግለጽ? ብመንፈስ ቅዱስ እዩ ዝግለጽ። ስለዚ ኣብ ብሉይ ኪዳን ቅብኣት እንታይ እዩ? ዘይቲ ንባዕሉ እንታይ እዩ እቲ ናቱ ሳይን ወይ እቲ ምልክት ተላዒልና? ሓደ ህይወት እዩ። እቲ ህያውነት ዝበሃል ነገር እዩ። እቲ ካልኣይ ህላወ ኣምላኽ፣ ተቐንቱ ዝበልናዮ፣ እቲ presence of God ወይ ድማ ናይ ኣምላኽ ህላወ፣ ህላወ ኣምላኽ ኣብ መን? ኣብቶም ዝቕብኡ ሰባት እዩ ነይሩ እቲ ቅብኢ። ሳልሳይ ምልክት ቅድስና፣ ቅድስና ወይ ድማ ንጽህና እዩ ነይሩ። ስለዚ እንታይ ይግበሮም? በቲ ዘይቲ ጌርካ እንታይ ይግበሮም? ቀድሶም እብሎ ነይሩ ንሙሴ። ኣብ መወዳእታ ዘይቲ ድማ እንታይ እዩ? ሓጎስ፣ ሓደ ካብቲ ናቱ ምልክት ሓጎስ ወይ ድማ ጆይ እዩ ናይ ዘይቲ። መን እዩ እቲ ቅቡእ ዝብል ብጣዕሚ ብጣዕሚ ኣንገብጋቢ ዝኾነ ሕቶ ሓቲትና ነርና። ምኽንያቱ ኩሉ ግዜ እንታይ ኢልና ነርና ሽዑ ኣብ ጸሎትና ዓመታት እንታይ ኢልና ነርና? ቅቡኣት ኣተንስኣልና፣ ቅቡኣት ኣተንስኣልና፣ በቃ ብዛዕባ ቅቡኣት ኣተንስኣልና ጸሎትና ብዙሕ በሊዕና ኢና። ግን ንሕና እውን ካብቶም ቅቡኣት ምዃንና ምፍላጥና ብጣዕሚ ኣገዳሲ እዩ ኣብዚ መንፈሳዊ ምስጢር እዚ። ኣብዚኣ ሓንቲ ዲስክሌም ገይረ ነይረ። ዲስክሌም እንታይ እዮም ዲስክሌም ገብሩ እዞም ዓዲ? ቅድሚ ሓንቲ ምምሃሮም ወይ ቅድሚ ሓንቲ ምሃቦም ሓንቲ መጠንቀቕታ ሃቡ። ሓቂ ብፍላይ እዞም ናይ ሕክምና ትፈልጦ በዓል ኣስቴሪሳ። ኣብዚኣ እንታይ ገይረ ነይረ? ብፍሉይ ዝቕብኡ፣ ብፍሉይ ቅብኣት ዝቕብኡ ኣገልገልቲ፣ ፓስተራት፣ ነቢያት፣ ሃዋርያት ብዛዕባኦም ነቲ ፍሉይ ቅብኢ ኣይኮናን ንዛረብ ዘለና። ብዛዕባ ኣብ ሓድሽ ኪዳን ንነፍሲ ወከፍ ንስኻትኩም ግን ካብቲ ቅዱስ ቅብኢ ኣለኩም ድብል ሓሳብ ኢና ንዛረብ ዘለና ብዛዕባና። ብዛዕባ እቶም ብፍሉይ ዝቕብኡ ብዛዕባቶም ኣይኮናን ንዛረብ ዘለና። ምናልባት ሓንሳ ሓንሳ እቶም ላስት ታይም ሰሚዕ ነይረ ሲ፣ እንታይ ሰሚዕ መስሊኩም? ኮመርሻል እዩ ካብ ኢትዮጵያ። ፕሮፌቲክ ክላስ ከምኡ ሰሚዕኩም ኣለኹም ዶ? ናይ ፕሮፌቲክ ስኩል ለውፅኡ ኣለዉ። 6,000 ትኸፍል ፕሮፌት ትኸውን ማለት እዩ። ኣኮርዲንግ ቱ ናይዞም ሰባት፣ ናይ ምድሪ ሰባት ይዛረብ ዘለኹ። ብዛዕባ እቲ ፍሉይ ቅብኢ ኣይኮነን። ሕጂ ንዕኦም ግደፍዎም፣ ንዓቶም መግደፍዎም፣ ግን ብፍሉይ ኣምላኽ ዝቐብኦም ቅቡኣት ነቢያቱ ድማ ኣብዛ ምድሪ ኣለዉ። እዚ ነቲ ሓደ ጫፍ ካንስል ክንገብር፣ ናብቲ ሓደ ጫፍ ድማ ናብ ጌጋ ከይንኣቱ። ስለዚ እቶም ብፍሉይ ቅብኢ ዝቐብኦም፣ መለኮታዊ ዝኾነ ቅብኢ ዘለዎም፣ ኣምላኻዊ ዝኾነ ቅብኢ ዘለዎም፣ ሓቀኛ ዝኾነ ቅብኢ ዘለዎም ኣለዉ። ኣለዉ፣ ኣብ ምድርና ኣለዉ፣ ኣባና ኣለዉ፣ ኣብ ቤተ ክርስቲያና እውን ኣለዉ። እዞም ቅቡኣት እዚኦም ብዛዕባኦም ፍሉይ ንዓቶም ምሳቶም ክርክር ኢና፣ ማዕረ ኢና ኣይኮንና ንብል ዘለና ሕጂ። ሶ እዚኣ እታ ዲስክሌም ዝገብራ። ኣብ ብሉይ ኪዳን እቲ ቅብኢ ኣብ ሰለስተ ዓይነት ሰባት እዩ ነይሩ። እቶም ቀዳሞት ካህናት እዮም፣ እቶም ካልኣይ ነገስታት እዮም፣ እቶም ሳልሳይ ድማ ነቢያት እዮም። ካብዚኦም ሓደ ኣብነት ክንርኢ ንኽእል። እቲ ቀዳማይ ካህን መን እዩ ነይሩ? ኣሮን። ስለዚ ብዛዕባ ኣሮን ክገብሮ ዘለዎ፣ ክዳኑ ክኾኖ ዘለዎ፣ ኣካይድኡ ክኾኖ ዘለዎ፣ ከመይ ገይሩ ክቐብኦ ከም ዘለዎ ብዛዕባኡ ተዛሪብና። ቀዳማይ ቅቡእ ካህን ኣሮን ስለ ዝነበረ፣ ብድሕሪኡ ወዱ እዩ ተቐጽል። ሓቀይ? ካብ ነገስታት እቲ ቀዳማይ ካብ ነገስታት ዝተቐብአ ሳኦል እዩ። እንታይ ጌርካ ደኣ ኤክስ ጌርኩምሉ ከይትብሉኒ። ንቅቡእ እግዚኣብሔር ኣይትንክፍነ ኢሉ ዳዊት ዝነሓፎስ ንስኻ ኣትዩ። ኖ፣ ኖ። እንተ ናይ ሳኦል ኣብ መንጎ እቲ ቅብኢ ስለ ዘባላሸዎ፣ ንቅብኢ ዘባላሽዉ እንታይ እዮም ድብሉ ኣብ ታሕቲ ስለ ንሪኦ፣ ካብኣቶም እግዚኣብሔር ከኣ እንታይ ገይረ ኢሉ? ንዒቐ ኢሉ። ግደፎ ኢልዎ። ግደፎ እሱ። በቃ ሚኒማይዝ ገይርዎ ማለት እዩ። ሶ ነዚ ቅብኣለይ ኢልዎ። ድሓር ዳዊት፣ ሳሙኤል ክሳዕ ትፈርሕ። ዋ! ምክንያቱ ህይወት ትሕትት እያ ነይራ። ንዳዊት ክቐብእ ክኸይድ ሳሙኤል ከ ክቐትለኒ፣ ሳኦል ከ ክቐትለኒ ዶ ዝብል ምፍራሕ ነይርዎ። ስለዚ ዝሓውና ቃተል እውን ነይሩ እዩ ማለት እዩ። ስለዚ ዳዊት ድማ ክንርኢ ኢና ማለት እዩ ኣብ መጽሓፍ ቅዱስና። ካብ ነቢያት፣ ነቢያት ኣብርሃም እውን ነቢ እዩ ዝበሃል፣ ሓቀይ? ሙሴ ድማ ነቢ እዩ። ብዙሓት ነቢያት ነይሮም፣ ግን መጽሓፍ ቅዱስና ብቕብኢ ወይ ድማ ክቕባእ እንሪኦ ተጻሕፈልና መን እዩ እንተ ደኣ ኢልና ግን፣ ካብ ነቢያት ግን ኤልሳዕ። ምክንያቱ ንኤልያስ ከይዱ ክቐብኦም ዘለዎም ነገስታት ክቐብኦም ዘለዎ እቲ ውሰደን ምስ በለ ኤልሳዕ ሓደ ኣልዒልና ኣለና። ቅድሚኡ ግን ዘገርሙ ነቢያት ከም በዓል ሙሴ ግን ኣብ መጽሓፍ ቅዱስና ተጻሒፎም ኣለዉ። ስለዚ ክሳዕ ኣብዚ ኣብ ዝሓለፈ ዝረኣናዮ ኢና። ገለ ገለ እውን ዳሕራይ ንሪኦ እውን ገለ ዝተንከፍናዮ ነገር ኣሎ። ካብዚ ግን ክንጅምር ንኽእል። ካብ ነቢያት ካብቶም ቀዳሞት መን ኢልና ነርና? ኣሮን ወዲና ኢና፣ ናይ ኣሮን ወዲና ኢና። ናብዛ ካልኣይቲ ኢና እቶም ካብ እቶም ዝነበርኩም ወይ እቶም ዘይነበርኩም ካብዚኣ ኢና ክንጅምር ማለት እዩ። ቅብኣት ነገስታት ወይ ድማ ናይ ዳዊት ከመይ ነበረ? ናብ ብሓደ ተንበብናዮ ጽቡቕ፣ መታን ከውጽኡ ገለ ግዜ ከይቀትሉ ኣብዚ ኩሉ ጽሒፈዮ ኣለኹ። ናብ እሴይ በዓል ቤትልሄም ክልእኸካ፣ ኣብ መንጎ ደቁ ድማ ዝኾነኒ እንታይ ገይረ ኣለኹ ኢሉ እግዚኣብሔር። ኣነ ርእየ ኣለኹ። ሓደ በቃ ክቕባእ ዘለዎ ሰብ፣ ክቕባእ ዘለዎ ሰብ ሓደ እንታይ ገይረ ኣለኹ ኣነ ርእየ ኣለኹ እሞ ኪድ ኢልዎ። ቀርንኻ ዘይትኻ መሊእኻ ድማ ኪድ። ሳሙኤል ከኣ ሳኦል እንተ ሰምዐ ክቐትለኒ እዩ፣ ከመይ ኢለ ክኸይድ በለ። እግዚኣብሔር ድማ ኣርሒ ተማላእ እሞ ንእግዚኣብሔር ክስውእ ኢለ መጻእኹ በል። ነጢረ ኣለኹ። ጥቕሲ 3፣ ንእሴይ ናብ መስዋእቲ ጸውዓዮ፣ እቲ እትገብሮ ድማ ኣነ ክነግረካ እየ። ነቲ ኣነ እንታይ ዝብሎ? እዚ ቅብኣለይ ንዝብለካ ንዕኡ ጥራይ ኢኻ እንታይ ትገብር? ትቐብእ። ነቲ ኣነ ዝብለካ ነዚ ኢኻ ምስ በልኩኻ ንዕኡ እንታይ ትገብሮ ኢልዎ? ትቐብኦ። ጥቕሲ 6፣ ኮነ ድማ ምስ መጹ ንኤልያብ ርእዩስ፣ በቃ ኣምጺኦም ሽዑ እሴይ ደቁ። ምጽእ ተበለ ኤልያብ፣ ንሱን ግርምኡን ቁመቱን ጉብዝንኡን ምስ ረኣየ፣ ፕሬዝ ጋድ ኢሉ በቃ። እቲ ቅቡእ እግዚኣብሔር ብርግጽ ኣብ ቅድሚኡ ኣሎ በለ። በቃ ምስ ረኣዮ ገልመለቲ ጉብዝንኡን ገልመሊ ገሊኡሲ፣ ረኺበዮ። እቲ ቅቡእ እንታይ ገይረዮ? ረኺበዮ ኢሉ። ኖ፣ ኖ፣ ኖ። ሳሙኤል ናይ እግዚኣብሔር ሰብ፣ ሳሙኤል ናይ ኣምላኽ ሰብ ኣዝዩ፣ ኣዝዩ፣ ኣዝዩ ዘገርም ሰብ እዩ። እግዚኣብሔር ግና ንሳሙኤል፣ ኣነ ንዒዐ እሞ ኣብ ትርኢቱ፣ ኣብ ምንዋሕ ቁመቱ እንታይ ትግበር? ኣይትጠምት። እግዚኣብሔርሲ ሰብ ከም ዝሪኦ ኣይኮነን። ሰብ ነቲ ኣብ ቅድሚኡ ዘሎ እዩ ዝርኢ፣ እግዚኣብሔር ግና ልቢ እዩ ዝርኢ በሎ። ኣብዚ ሓንሳእ ሓንሳእ ክርዳእና ዘለዎ መልእኽቲ ኣሎ። ዕድል ረኺብና ኣብዚኣ መድረኽ ስለ ዘይወፃና፣ it doesn't mean ንሕና ቅቡኣት ኣይኮንናን። ከምዚ ኸማይ ክራባት ገይሩ፣ ከምዚ ክዳኑ ኣጽርዩ ስለ ዝመጸ፣ ሳሙኤል ናይ ኣምላኽ ሰብ እውን ጋገ እዩ። ተጋግዩ። ስለ ኣብ ዘለኻ ሃሉ፣ ኣብ ዘለኺ ሃሊ፣ ሓፍተይ፣ እግዚኣብሔር እንታይ ዝርኢ? ልቢ እዩ ዝርኢ። ስለዚ ዘለኣለም ስለ ዘይረኣየካ፣ ሙሉእ ኣለም ስለ ዘይረኣየካ፣ ርግኣለም ስለ ዘይረኣየትኪ ደይኮነስ፣ እግዚኣብሔር ይርኢ እዩ። ብዛዕባ እዚ ክሓስብ ከለኹስ መን ትዝከረኒ መሲልኩም? እታ ኣዝያ ተደንግጽ ዒሉ። መስኪነይቲ ተኣሲራ፣ ኣሲሮማ፣ ካብ እንስሳታ እንታይ ዝኾነ ዝሓሰረት፣ ዋላ ንኽቡር ዕዮ እውን ዘይትጥቀመላ መርዓት ከማንሲ ኣብ ዒሉ፣ ኣብ ኣድጊ ትሰቕላ ዲኻ? ኣይትሰቕላን ኢኻ። ሓሰር፣ ወዲ ሓሰር ኢኻ ትሰቕላ። ኣምላኸይ፣ እንታይ? ጎይታይ እንታይ ክገብረላ ደልዩ ኣሎ እዮም ድብሉ? ክኸብረላ ደልዩ ኣሎ እሞ ኣምጽዋ ንዓኣ፣ ነታ ተረሲዓ ዘላ፣ ነታ ምንም ክብረት ዘይብላ ኣብቲ ሕብረተሰብ። እግዚኣብሔር ሰብ ከም ዝሪኦ ኣይርእን እዩ። እቲ መስኪናይ ወዲ 15፣ 16 ዓመት ነይሩ ድብልዎ ዳዊት ግን፣ በቃ ተረኣየ፣ ኤልያብ ተመጸ፣ ኣሚናዳብ ተመጸ፣ ማሳ ተመጸ፣ ኩሎም ምስ መጹስ፣ እዚ ኸ? ኣጸግዓዮ። እዚ ኸ? ኣልግሶ። በቃ ወዲና። የብልካን? ሓደ ኣሎ። ዓርኪ ባጊዕ፣ ምስተን ኣባጊዕ ገለ ኣብቲ በረኻ እዩ ድውዕል። ብዙሕ nothing to do ምስዚ ንክስታይ ድኸውን፣ ንቕብኣት ዝኸውንሲ የብሉን ባክግራውንድ። ንቕብኣት ዝኸውንስ ባክግራውንድ የብሉን። ሓደ ካብ ጉስነትሲ ሃገር ክመርሕ ኣይክእልን እዩ። ኣተሓሳስባ ናይ እሰይ ከኣ። ካልእ የብልካን? ኣሎ፣ ኣሎ፣ ኣምጻዮ። እወ ግን እቲ ዘለዎ ንሱ፣ ኖ፣ ኖ፣ ኖ። ንሱ ከይመጸ መኣዲ ዝበሃል የለን። ምብላዕ የለ፣ ምስታይ የለ፣ ተተሓሒዝካ ከረው እያ ብጥሜትካ። የለን። መን ክመጽእ ኣለዎ? ቅቡእ ክመጽእ ኣለዎ። ዝተቐብአ ክቕባእ ዘለዎ ንሱ ምስ መጸ እዩ ብላዕ ወስተ ዝኸውን። ንሱ ተዘይመጽኡ ግን ነቕጽ እያ። ልኢኹ ድማ ኣምጽኦ። ንሱ ቀይሕ ጽቡቕ ኣዒንቲ ትርኢቱ ጽቡቕ ነበረ። እግዚኣብሔር ከኣ ንሱ እዩ እሞ ተንሲእካ ቅብኣዮ። ኣብዚ ግን ከይንጋገ፣ እቲ ጸሓፊ ክጽሕፍ ከሎ ንሱ የዒንቱ ጽቡቕ ገለ ገለ ነበረ ኢሉ ብዛዕባ ዲስክራይብ እዩ ዝገብሮ ዘሎ ንዳዊት። እግዚኣብሔር ግን ብዒንቱ እዩ መሪጽዎ ከይንበሃል። እዞም ዒንትና ንእስ ዝበልና ከይንተርፍ። ተንሲእካ እንታይ ግበሮ ነዚ? እዚ እዩ። ንዕኡ እንታይ ግበሮ? ቅብኣዮ ኢልዎ። ሽዑ ሳሙኤል ናይ ዘይቲ ቀርኒ ወሲዱ ኣብ ማእከል ኣሕዋቱ ቀብኦ። ካብታ ኣዝያ ትገርም፣ ካብታ መዓልቲ እቲኣ ንነጀው ድማ መንፈስ እግዚኣብሔር ኣብ ልዕሊ ዳዊት መጸ። ካብታ ዝተቐብኣላ ሰዓት፣ ካብታ ዝተቐብኣላ ሞመንት ጀሚሩ መንፈስ እግዚኣብሔር ኣብ ልዕሊ ዳዊት እንታይ ገበረ? መጸ። እቲ ኣዝዩ ዘገርም፣ ዳዊት ድማ በሊዑ ሰትዩ፣ ሳሙኤል ድማ በሊዑ ሰትዩ ናብ ራማ ተመልሰ። ዳዊት ከ ናበይ ከይዱ? ናብ ቤት ንጉስ፣ ናብ መጓስኡ ተመሊሱ። ናብ መጓሰ ተመሊሱ። ምኽንያቱ ራይት ታይም ኣይኮነን። ኣብቲ ናይ እግዚኣብሔር ግዜ እዩ እቲ ናቱ ዘይቲ ናቱ ቅብኢ ክሰርሕ። ኖ፣ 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 ኖ። ሕጂ ንስኻ እግዚኣብሔር ንዒቑካ እዩ፣ ንስኻ ኣልግስ ዝበሃል ነገር የለን። ናብ መን ተመሊሱ? ናብቲ ዝለመዶ፣ ናብቲ ዝለመዶ። ቀደም ከማን ከይተቐብኦ ከሎ ከማን ነንበሳን ንድብን ዝቕጥቅጥ ነበረ። ሕጂ ግን ብኩሉ ሓይሊ፣ ብምሉእ ሓይሊ እንታይ ክገብር ከደ? ናብተን ኣባጊዑ ከደ። እቲ ልማዱ ድማ እንታይ ይገብር ነበረ? ይቕጽሎ ነበረ። ስለዚ ዘደፋፍእ ምኽንያት ምንም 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 የብልናን። እግዚኣብሔር ኣብ ግዜኡ እቲ ናትካ ቅብኣት እንታይ ክገብር እዩ? ከውፅኦ እዩ። ዘይቲ ርኢና ኣለና። ዘይቲ መቸም ከም ገለ ጥብ ተራእይላ ኣብ ሻሂ ዘይቲ እንታይ እያ ትገብር? ጸብለል። ኣብ ማይ ተኣትያ ኸ? ጸብለል። ኣብ ሻሂ ተጌርናያ፣ ኣብ ጸባ ከም ሓተላ ኣብ ታሕቲ ደው ትብል ኣይትብልን እያ። ኩሉ ግዜ እንታይ እያ ትገብር? ዘይቲ ጸብለል እዩ ዝብል። ሶ ምንም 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 ኣብዚ ከም ናይ ኣምላኽ ሰባት እቲ ኣብ ውሽጥና ዘሎ ዘይቲ፣ እቲ ኣብ ውሽጥና ዘሎ ቅብኢ ከመይ ንሕዞ፣ ከመይ ንሪኦ ግን ብጣዕሚ ኣገዳሲ እዩ። ስለዚ ዳዊት ድማ ናብ ምንታይ ተመልሰ? ናብ ኣባጊዑ ተመልሰ። ካበይ ጀሚራ ሽዑ እታ ታሪኽ? እቲ ናይ ንግስነት ታሪኽ። ዳዊት ንሳኦል ብዛዕባ እዚ፣ እዝስ ልቢ ሓደ ሰብ እኳ ኣይሸበር፣ ግልያኻ ከይዱ ምስ እዚ ፍልስጤም እዚ ክዋጋእ እዩ በሎ። ቅድሚኡ እንታይ ኮይኑ ነጊሮሞ? ንሱ ኣቦኡ ንዓ መግቢ ብፅሓሎም እዩ ተባሂሉ፣ ሓቀይ? ምስ ከደ ከጉባዕባዓሎም ርእይዎ ጎልያድ። ብፍጹም ከዓኒ ኒውስ ዝበሃል የብሉን። እንታይ ይግበር ኣሎ ኣይፈልጥን። እንታይ ዝኸውን ዘሎ? ኣይፈለጥካን? 40 መዓልትን 40 ለይትን እኳ ኢና ድቃስ ስኢና በዚ ሰብ እዚ። መን ይበሃል? እንታይ እዩ ዝብል ዘሎ? በቃ የለ እዚ ከምዚ ኢሉ ለይትን መዓልትን ከምዚ ገብር ኢሉ ብዛዕባ እቲ ባድ ኒውስ ጥራይ ነጊርዎ። ከማን ነዚ ዝቐተለ ከማን ንጉስ እታ መልክዐኛ ድኾን ሰበይቲ ጓሉ ክህቦ እዩ። ወላ ሓደ ግን ተሳኢኑ። ገበል ምስ ወሓጠካ ዳ መርዓት ኣበይ ክትረክብ? ጎልያድ ምስ ወሓጠካሲ መርዓትሲ ኣበይ ኢኻ ክትረኽባ? ምክንያቱ ፓወር ዘይምህላው እንታይ እዩ? ሪስክ እዩ፣ ምሽ? ሓይሊ ዘይብሉ ሪስክ እዩ። ወላ ሓደ ሰብ ተሳኢኑ። ኖ፣ ኖ፣ ኖ ብሎ ዳዊት። ሳኦል ድማ ንዳዊት፣ "ንስኻ ቆልዓ ኢኻ። ንሱ ግና ካብ ንእስነቱ ጀሚሩ ተዋጋኢ እዩ እሞ፣ ምስዚ ፍልስጤም እዚ ክትዋጋእ ኣይትኽእልን ኢኻ" በሎ። ዳዊት ከኣ ንሳኦል፣ "ግለኻ ኣባጊዕ ኣቡኡ ይጓሲ፣ ኣንበሳ ወይ ድቢ ከም መጓሰ ሓንቲ በጊዕ ምስ ወሰደ ድማ፣ ኣነ ደድሕሪኡ ወጺኤ እቐትሎ፣ ካብ ኣፉ እውን ኣግድፎ። ምስ ተንስኣኒ ኸኣ ብጭሕሙ ሒዘ ወቒዐ እቐትሎ ነበርኩ። ንግሌኻ፣ ግሌኻ ቀሊል ሰብ ኣይኮነን" ኢልዎ። ኣንበሳን ድብን እንታይ ዝገበረ እዩ? ዝቐተለ እዩ። እዚ ምሳኻ ዝዛረብ ዘሎ ንእሽተይ ኮተቴ ድመስል፣ ንእሽተይ ቆልዓ ድመስል፣ ቆልዓ ኢልካ ኣይትንዓቆ። ካብ መንጋጋ እንታይ ዝገብር ነበርኩ? ኣባጊዐይ መሓሰአይ። እተን ክጓስየን ዘለኒ ነፍሳት እንታይ ዝገብር ዝነበርኩ እየ? መመንዚዐ ናይ ምውፃእ ልማድ ዘለኒ እየ። ካብ ምንታይ ዝተላዕለ? ካብቲ ቅብእ ዝተላዕለ። ሓደ እኳ ነባጊዐይ፣ ሓደ እኳ እንታይ ዝገብር የለን፣ እንታይ ዝወስደን የለን፣ ካብ ኢደይ ድምንዝዕን ወላ ሓደ የለን። ምክንያቱ እቲ ቅብኢ ኣባይ ከሎ፣ ኣነ ከለኹ፣ ኣነ ከለኹ ሓንቲ እኳ እንታይ ትኾን የላን፣ ብድቢ በንበሳ ትብላዕ የላን። That's why እዩ ጎይታ ተፍቅረኒ ዲኻ ኢልዎ። የስ፣ ኣፍቅረካ። ንስኻ ከም ዘፍቅረካ እንታይ ትገብር ኢኻ? ኣባጊዐይ ሓሉ፣ ኣባጊዐይ ሓሉ። ዳዊት ድማ ነቲ ካብ ኢድ ኣንበሳን ካብ ኢድ ድብን ዘድሓነኒ እግዚኣብሔር ንሱ ካብ ኢድ ፍልስጤም ዘይጉዙር እንታይ ክገብረኒ እዩ? ከድሕነኒ እዩ። ሳኦል ከኣ ንዳዊት ኪድ በል እግዚኣብሔር ምሳኻ ይኹን በሎ። ዳዊት ድማ እንታይ ከም ዝገበረ እቲ ታሪኽ ንፈልጦ ኢና። ኣነ ከለኹ እቲ ዘባጩ፣ ኣነ ከለኹ እንታይ ዝገብር የለን፣ ለይትን መዓልትን ንህዝቢ ኣምላኽ። ምክንያቱ ምኽንያቱ እቲ ዘልመደኒ ንሱ ነገር ኣለዎ። እቲ ናብቲ ሳልሳይ ነጥቢ፣ ቅብኣት ነቢያት ዝብል ከዓ ሓደ ካብኡ ናይ ኤልሳዕ እዩ። እዚ ብዙሕ ክንመሃሮ ነርና ኢና፣ ብፍላይ ናይ ማስተር ላይፍ ተምሃሮ ኣንጎድጊዳታ እያ ጽቡቅ ገይራ ሓፍትና ኣዜብ ብዛዕባ ኤልሳዕ። ስለዚ ብዙሕ ኣይንዛረብን ኢና፣ ግን እተን ኣዝያ ሓንቲ ነጥቢ ተገርም ሓሳብ ኣላ ኣብዚኣ። እንታይ እዮም ገይሮም? ምስ ቆቦ ኤልያስ ኮነ ከዓ ምስ ተሳገሩ፣ ኤልያስ ንኤልሳዕ፣ "ገና ካባኻ ከይተወሰድኩ እቲ ክገብረልካ ትደልዮ ለምን" ኢልዎ። "ለምን" ኢልዎ። ኤልሳዕ ከዓ ቀሊል ሰብ ኣይኮነን። "በጃኻ እቲ መንፈስካ ኣብ ልዕለይ ዕስ ይኹን።" ብጣዕሚ ዘገርም ደሸግር ነገር ኢኻ ለሚንካ። ብጣዕሚ ደሸግር ነገር ኢኻ ለሚንካ ዘለኻ። ትሓቶ ዘለኻ ሕቶ እምበር ዶ ትፈልጦ ኣለኻ? ኤልያስ ኣዝዩ ዘገርም ስራሕ ዝሰርሐ ኣብ ምድሪ ሲ ካብኡ መጽሓፍ ቅዱስ ክዛረብ ከሎስ ተምሃራይ ሲ ካብ መምህሩ እንታይ ኣይገብርን እዩ? ኣይበልጽን እዩ ጽሑፍ። ዋ፣ ናይ ኤልሳዕ ግን ገርመካ። ገርመኩም ዶ? ተምሃራይ ከሎስ ዝበለጸ ወይ ድማ ዕጽፊ ናይ መምህሩ ናይ ኤልያስ ደልዩ። ከምኡ ዘግብሮ ዘሎ ግን ምኽንያት ኣለዎ። ምኽንያት ኣለዎ። ምኽንያቱ እቲ ብዘገርም ቅብኢ ወይ ድማ ብዘገርም ናይ እግዚኣብሔር መንፈስ ስራሕ ዝመላለስ ነበረ ኤልያስ፣ ኤልያስ ኣብ ገለ ግዜ እንታይ ኮይኑ ኣሎ? ኣብ ግዜ እንታይ ኮይኑ ኣሎ? ያ፣ ያ። ሓንቲ መዓልቲ ነዛ ኩላ ክሳይ ምስ ገበረ ውድእ መሰበሎም፣ ንስኻ ድማ ሓደ ካባታቶም ጽባሕ ንጎ ክትከውን ኢኻ ተባሂሉ። ንስኻ ድማ እንታይ ክትገብር ኢኻ? ክትሞት ኢኻ። ስለዚ ኤልያስ እዚ ናይ እግዚኣብሔር ሰብ ከማ ነዛ ሰብ እዚኣ እንታይ ይገብር እዩ? ተጋፊጡ ክሳ ክገብር ዘይከኣለ፣ ዋ፣ ብናይ ኤልያስ ስትረፈኒ። ከም ናትካ ተኾይና ንዓይ ከዓ ተልዓል ነዛ ሰብ እዚኣ። እዛ ቀታሊት ነቢያት ኤዛቤል በዚ መንፈስ እዚ እንታይ ትኸውን ኣይከውን ኢልዎ። ኣይከኣልኒ፣ ኣይከኣልኒ። ዕፅፊ ብዕፅፊ እንተኮይኑ እከኣል እዩ። ካብኡ ትሕት ዝበለ እንተ ደኣ ኮይኑ ግን፣ እዚ ደሸገር እዩ። እዚ ብጣዕሚ፣ ብጣዕሚ፣ ብጣዕሚ ደሸግር ነገር ለመንካ ኢልዎ። ሓንቲ ተሐጉሰኒ ነገር፣ እታ ኣዝያ፣ ኣዝያ ኣብዚኣ ትፈትዋ ነጥቢ ግን፣ under one circumstance ክኾነልካ ክእል ኢልዎ። ኣብ ትሕቲ ሓንቲ ኩነታት፣ ኣብ ትሕቲ ሓንቲ ኩነታት እንታይ ተጌርካ? እንታይ ተጌርካ? ክኸይድ ከለኹ እንታይ ተጌርካ? ተሪኢኻ። እንተ ሪኢኻ ክኸውን እዩ፣ እንተ ዘይሪኢኻ ግን ኣይከውን እዩ። እዚኣ እታ ቅድመ ኩነት። እንታይ ትርኢ ኣለኻ እዩ እቲ ሕቶ። እንታይ ትርኢ ኣለኻ? እንታይ ትርኢ? ድሓር ኮነ ኸዓ ካባኻ ክውሰድ ከለኹ እንተ ደኣ ርኢኻኒ ግና ከምኡ ክኾነልካ እዩ። እንተዘይኮነ ግና፣ እንተዘይኮነ ግና ኣይከውንን እዩ። ኣይከውንን እዩ። ኮነ ኸዓ እናተዛረቡ ክኸዱ ከለዉ ሰረገላን ሓውን ኣፍራስን ኣብ መንጎኦም መጺኡ እንታይ ገበረ? ንክልቲኦም ፈላለዮም። ኤልያስ ድማ ብህቦብላ ንፋስ ናብ ሰማይ ዓረገ። ኤልያስ ከኣ እዚ ርእዩ እዩ ዝብለና። ነዚ ርእይዎ፣ ነዚ ርእዩ እንታይ ኢሉ? "ኣቦይ፣ ኣቦይ፣ ሰረገላ እስራኤልን ፈረሰኛታቱን" ኢሉ ጨደረ። I got it፣ ርእየካ ኣለኹ። ርእየካ እዩ ዘሎ፣ ተራኢኻ፣ ተረኺብካ። ካብኡ ኒነው ድማ እቲ መንፈስ ኣምላኽ ኣብ ኤልሳዕ እቲ ዕፅፊ ወረደ። እታ ባርኖስ፣ በታ ባርኖስ ገይሩ እዩ እንታይ ገይርዎ? ጨደዶ። እታ ባርኖስ እኮ ኩሉ ግዜ እኮ ነይራ እያ። ሓቂ? እታ ባርኖስ እንተ ቁሪ፣ እንተ መደቀሲ፣ እንተ ገለ ኩሉ ግዜ ጥቀ ትጥቀም ነይራ እያ። ሕጂ ግን እንታይ እያ? ካልእ ባርኖስ እያ። እታ ወንጭፍሲ ኩሉ ግዜ ዑፍን ገለን እንዳወንጨፈ ዝበልዓላ ትሰትየላ ነበረ እያ። ተራ ወንጭፍ እያ ነይራ። ሕጂ ግን ኣሜን፣ እቲ ሒዝዋ ዘሎ እንታይ እዩ? ብቕብኢ ቅቡእ ናይ እግዚኣብሔር ስለ ዝኾነ ተርተሮ። መሊሱ ድማ ነቲ ክዳውንቲ ሒዙ ኣብ ክልተ ተርተሮ እናበለ እቲ ታሪኽ ይነግረና። ኣዝዩ ዘገርም ነገርሲ፣ ሙሴ ክልእኾም ከሎ፣ ነቲ ሃገር ክስልይዋስ፣ እቶም 10 ኩሎምስ መምዘኒኦምስ ሓደ እዩ ነይሩ። ናብኡ ንክኸዱ ክራይቴርያ ዝነበረ ሓደ እዩ። እንታይ? ጀጋኑ፣ ጉልበት ዘለዎም፣ ገለ እንተ ደኣ እዚ ናይ ደባይ ውግእ እንተ ደኣ መጺኡ፣ ገለ እንተ ደኣ መጺኡ፣ ኣብኡ ሰልዮም ክምለሱ ዝኽእሉሲ፣ ኣዶ ምናልባት ሚሊታሪ ዝነበሩ፣ በዓል ፓስተር ሞስ ዝፈልጥዎ እዮም። ስለያ፣ በቃ ቀንዮም ገለ እዮም ዝመጹ፣ ኣብቲ ናይ ጸላኢ ቦታታት ቀንዮም ገለ መለ እዮም ዝመጹ። እንታይ ይበልዑ ኣለዉ፣ እንታይ ይሰትዩ ኣለዉ፣ ክንደይ ሰራዊት ኣለዎም፣ እንታይ ይሰትዩ ኣለዎም፣ ክንደይ ሓለፍቲ ኣለዎም፣ ገለ መለ ከከይዶም ከከይዶም እንዳ ስለያ ዝበሃሉ ኣብቲ ሰራዊት ቀቀንዮም እዮም ዝምለሱ። እቶም ናይ ክፍለ ሰራዊት ስለያ እየ ዝብል ዘለኹ፣ ናት እቲ ናይ ሃገራዊ ድሕነት። እቶም ናይ ክፍለ ሰራዊት፣ እቶም ናይታ ከባቢ ዘለዉ ስለያ፣ እንዳ ስለያ፣ ጀስት እሱ እዩ ስርሖም። እዚኦም ከዓ ኣብ መገዲ እንተ ደኣ ኣጋጢሞም እንታይ ክገብሩ ኣለዎም? ደይነው እቶም እንዳ ስለያ። ከይዶም ግንሲ ኣረኣእዮምስ በበይኑ። እቶም መብዛሕቶም ብጀካ እቶም ክልተ ሓንቲ እዮም ሪኦም። ዋ፣ ዋ፣ ዋ። ከተወድኡና ክብሉ ከለዉስ እቶም ሓደ ከዓኒ፣ ባ፣ ኣታ እዚኦም ደኣ እታ ከክንዲ ገለ ኮኑ መቐነይና እንጀራና እንድዮም። ሓሪስካ በቃ ጠጠቢስካ ትራታና እንድዮም ደኣ እዚኦም ከ ኢሎም። እንተ ደኣ ርኢኻ ክኾነልካ እዩ። ኣረኣእያኻ ግን ወሳኒ እዩ። ኣብ ዕዮ ኣምላኽ ኣረኣእያ ወሳኒ እዩ። ነቲ ነገራት ጥራይ የዕቢኻ ትሪኦ ኣለኻ። ኣንቶይ ከምኡ እዮም ኢሎሞ እቶም ንዳዊት፣ "ኖ፣ ኖ፣ እዚ ደኣ ኣይፈለጥካን ዲኻ?" ገለ ኢሎም ብዛዕባ ክነግርዎ ከለዉስ መን ኣዘኪሮምኒ? እቶም ሰብ ኤማሁስ፣ እቶም ሰብ ኤማሁስ። I don't know፣ 8 ወይ 7 ብ 0 ተሰዓረት ጋንታ ሪኢኹማ ትፈልጡ? ክወፁ ከለዉ ካብቲ ሜዳ ትሪእዎም ዶ? ብሓዘን ድብን ኢሎም እዮም ዝወፁ። በቃ ንዕኦም እዮም ዶ ዘክሩኻ እቶም ሰብ ኤማሁስ? ያ፣ ተስፋ ጌርና ኔርና፣ ተስፋ ጌርና ኔርና፣ ግን ቀቲሎሞ፣ ስሒሎሞ፣ ኣካርጆሞ። ተስፋ ኢና ጌርና ኔርና ኢሎም። ኣቱም ንምእማን እንታይ ዝኾነ? ስለዚ ኣረኣእያና ብጣዕሚ ኣገዳሲ እዩ። ስለዚ ቅብኣት ነቢ ኤልሳዕ ድማ ብኸምዚ ነይሩ። ኦኬ፣ እዚ ኩሉ ተዛረብናዮ ናይ ብሉይ ኪዳን እዩ። ናብ ሓድሽ ኪዳን ንምጻእ። ኣብ ሓድሽ ኪዳን ንምጻእ። ኣብ ሓድሽ ኪዳን ክንገሮም ጸኒሑ፣ ሓቀይ? እንታይ ክመጽእ እዩ ክበሃሉ ጸኒሖም? መሲሕ ክመጽእ እዩ ተባሂሎም ደቂ እስራኤል ንዘመናት እዩ ተነጊርዎም። ሓደ መሲሕ ክመጽእ እዩ። ንሱ ድማ እንታይ ክገብር እዩ? ንሱ ክገዝኦም ምዃኑ፣ ንሱ ሓራ ከውጽኦም ምዃኑ፣ ንሱ ምእታዎም ምውጽኦም ዘበለ፣ ንሱ እንታይ ክገብር ምዃኑ? ክቆጻጸር ምዃኑ፣ ቀቅድሚ ህዝቡ ዝኸይድ መሲሕ ክመጽኣልና እዩ እንዳበሉ እዮም ክጽበይዎ ጸኒሖም። ንባዕሉ እቲ ሽም ካብ መሲሕ ዝተተርጎመ እዩ። ሓቀይ? ግሪኽ ክሪስቶስ፣ ክሪስቶስ ማለት እታ የሱስ ክርስቶስ ንብላ ማለት እዩ። ሓቀይ? እታ ክሪስቶስ ማለት እያ ማለት እዩ። እቲ ቅቡእ፣ እቲ ቅቡእ፣ the anointed one ማለት እዩ። እቲ ክርስቶስ ንባዕሉ እቲ ቅቡእ እዩ ተባሂሉ። ስለዚ እዚ ቅብኣት እዚ ግን ናይ ክርስቶስ ንቅብኣት ኣዝዩ፣ ኣዝዩ ዘገርም ንክህነት እዩ፣ ንነቢይነት እዩ፣ ንንግስነት እዩ። ስለዚ ኣብ ብሉይ ኪዳን እንታይ ኢና ክንርኢ ጸኒሕና? ነቢያት ንዕኡ እንታይ ዝኾኑ እዮም? ዝተቐብኡ እዮም፣ ፍሉያት እዮም። ካህናት እቲ ናይ ምትዕራቕ ስራሕ ዝሰርሑ ምስ እግዚኣብሔር ነቲ ህዝቢ መስዋዕቲ እናሰውኡ ንኣምላኽ ምስ ህዝቡ እንታይ ዝገብሩ እዮም? ዝዓርቁ እዮም። እዞም ነቢያት ድማ ብዛዕባ ዝኸውን ነገር ዝነግሩን እንኮላይ ንህዝቦም ድማ እንታይ ዝገብሩ እዮም? ዝምህሩን እዮም። ነገስታት ድማ ዘለዎ ምእታው ምውፃእ ምምሕዳር ናይታ ሃገር ኣብ ትሕቲ ነገስታት ዝወደቐ ነገር እዩ። ስለዚ በበይኖም ዓይነት ሰባት እዮም እቶም ካህናት፣ ነቢያት፣ ነገስታት ብስርሖም። ናይ ሓድሽ ኪዳንና ብጣዕሚ ዘገርም ግን ንሰለስቲኡ ኣብ መን ኣሎ? ክርስቶስ። ናይቶም ነቢያት ናይ መወዳእታ እቲ ክበሃል ዝጸንሐ ትንቢታት ብምሉኡ እተን ቃላት ብዛዕባ መን እየን ዝዛረባ ኢልዎን? ብዛዕባ እየን ዝዛረባ ኢልዎ። ስለዚ ብምሉኡ እቲ ዝተፈጸመ ትንቢታት ብዛዕባኡ ነይሩ። ኣብኡ ምስ ተወደአ ካብኡ ድማ እቲ ትንቢት ጀሚሩ። ክህነት እንዳሓረድካ፣ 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 በብዝሓጥእዎ፣ በብዝበደልዎ እንዳሓረደ፣ እንዳሓረደ ካህን እንታይ ይገብር ነይሩ? እንታይ ይገብር ነይሩ? ምስ ህዝቢ ይዓርቕ ነይሩ። ክርስቶስ ግን ርእሱ ባዕሉ ከም በጊዕ እንታይ ገይሩ? መስዋእቲ ኮይኑ ንዘለኣለም ድማ እንታይ ዝገብር? ሊቀ ካህናት ኮይኑ፣ መስዋእቲ ዝኾነ ሊቀ ካህናት። ኣሜን። በዛ ብሓድሽ ኪዳንና ክርስቶስ ኢየሱስ ንሱ ካህን፣ ንሱ ሊቀ ካህን፣ ንሱ ነቢይ፣ ንሱ ንግስነት ወይ ድማ ንሱ ንጉስ። እንታይ ኢሉ ክመጽእ ከሎ? ንድኻታት ከበስሮም ስለ ዝቐብኣኒ፣ መንፈስ እግዚኣብሔር ኣብ ምንታይ እዩ? ኣብ ልዕለይ እዩ። ስለዚ እቲ ክርስቶስ ወይ ድማ እቲ ቅቡእ መንፈስ ኣምላኽ እንታይ ገይርኒ እዩ? ቀቢእኒ እዩ። ስለዚ መንፈስ ኣምላኽ ኣብ ምንታይ እዩ? ኣብ ልዕለይ እዩ። ካብኡ ዝተላዕለ ድማ፣ ካብቲ ቅብኢ ዝተላዕለ ድማ እንታይ ክገብር እየ? ምሩኻት ክምለሱ እዮም፣ ዕዉራት ክርእዩ እዮም፣ ግፉዓት ከኣ እንታይ ክኾኑ እዮም? ሓራ ክወፁ እዮም። ሕሪት ዓመት እግዚኣብሔር ነዚ ክሰብኽ እንታይ ገበረኒ? ለኣኸኒ። እቲ ኢሉ ነቲ መጽሓፍ ቅዱስ መሰንበባ፣ ነታ መጽሓፍ መሰንበባ፣ እዚ ድማ ሎሚ እንታይ ኢልዎም? ኣብ እንታይኩም? ኣብ ኣእዛንኩም እዚ እንታይ ገበረ? ተፈጸመ። ጸኒሕኩም ድማ ኣብ እንታይ ክፍጸም እዩ? ኣብ ኣዒንቶም ክፍጸም እዩ፣ ብፍላይ ኣብቶም ሃዋርያት። እዚ ቃል እዚ ሎሚ ኣብ ምንታይ ይፍጸም ኣሎ? ኣባና ንህይወትና ብሓቂ ክንሓታ ዝግብኣና እዩ። ምኽንያቱ ጸኒሕና ምስ እንሪኦ ናይ ሓድሽ ኪዳን ንስኻትኩም ካብቲ ቅዱስ እንታይ ኣለኩም? ቅብኢ ኣለኩም። ንስኹም እንታይ ጌርኩም ኢኹም? ተቐቢእኩም ኢኹም። መን እዩ ትቕቡእ? ሕጂ እውን እታ ሕቶ እያ፣ መን እዩ ትቕቡእ እምበኣረይ? ንስኻትኩም ድማ ቅብኣት ካብቲ ቅዱስ ኣለኩም፣ ንኹሉ እውን ትፈልጥዎ ኢኹም። ኣብዚኣ እታ ትፈልጥዎ ኢኹም ትብል ሓሳብ ኣብ ላስት ታይም ኣዛሪብና ኢና፣ ምስቲ ኮንቴክስት ኣብኡ ደላ። ምኽንያቱ እቶም ጸረ ክርስቶስ ኣብ መንጎኦም ምስ ኣተዉ፣ ብዛዕባቶም እዩ ዝዛረብ ነይሩ። ንሳቶም ቀደም እውን ምሳና ኣይነበሩን ኢልዎም። ሓቂ፣ ቀደም እውን ምሳና ኣይነበሩን። ምናልባት ምሳና ዝነበሩ ይመስለና ይኸውን፣ ከምልኹ ከለዉ ወይ ክዝምሩ ወይ ከሸብሽቡ ከለዉ ምሳና ዝነበሩ መስለና ክኸውን ይኽእል። ግን ካብ ቀደም እውን ምሳና ኣይነበሩን። ንስኻትኩም ግን ካብቲ ቅዱስ ቅብኢ ኣለኩም። ስለዚ ክርስቶስ መን ምዃኑ እንታይ ትገብርዎ ኢኹም? ትፈልጥዎ ኢኹም፣ ፈሊጥኩሞ ኢኹም። እቲ ቅብኢ ምስ ረኸብካዮ ወይ ድማ ምስ ተቐባእኻ እንታይ ክትፈልጥ ትኽእል? ላስት ታይም ሓደ ነገር ኣልዒልና ነርና። ሓቂ? ክርስቶስ በይኑ፣ በይኑ መማለዲ፣ በይኑ መድሓኒ፣ በይኑ ኣምላኽ ምዃኑሲ ከመይ ጌርኩም ፈሊጥኩሞ? ከመይ ጌርና ፈሊጥናዮ? ብምንታይ ፈሊጥናዮ? በቲ ኣባና ዘሎ ዝሓደረ ቅብኢ መንፈስ ቅዱስ ንሱ እዩ ገሊጽልና። ንሱ ምስ መጸ እንታይ ክገብረኩም እዩ? ከዘክረኩም እዩ፣ ክምህረኩም እዩ። ስለዚ ካብኡ ተበጊስና ኢና ሓንሳእ ሓንሳእ ክንድንግጸሎም እግብኣና እዩ። እግብኣና እዩ። ሓቂ ሓይሽ፣ እዚ ኣብዚኣ ጥራይ እንተ ደኣ ተወኪለሲ፣ ምናልባት እዚኣ ከም ገለ እንተ ደኣ ፈሪሳትንስ ኢልካስ 10፣ 20፣ 30 ገለ ገለ ተምጽኡ፣ እዞም ኩሎም ተሓጋጊዞምሲ ናብቲ መንግስቲ ኣምላኽ ከእትዉኻ። ከመይ ጌርና ፈሊጥናዮ እዚ? ንሕና ግን ክርስቶስ ጥራይ መድሓኒ ምዃኑ እቲ ኣባና ዘሎ መንፈስ። ጥቕሲ 27፣ ንስኻትኩም ከምቲ ቅብኣት ብዛዕባ ኩሉ ክምህረኩም ዘሎ ሓቂ እውን እዩ፣ ሓሶት ኣይኮነን እሞ፣ ከምቲ ንሱ ዝመሃረኩም ኮንኩም ብኡ ክትነብሩ፣ ኣብኡ ክትነብሩ ኢኹም። እምበኣርስ እቲ ካብኡ እተቐበልኩሞ ቅብኣት ኣባኻትኩም ይነብር ኣሎ። እንታይ? ፕሬዘንት እንታይ? ኮንቲነስ፣ ሓቂ? ፕሬዘንት ኮንቲነስ። ኣሎ። ጽባሕኸ? ድሕሪ ጽባሕኸ? ኩሉ ግዜ ኣሎ። እቲ ቅብኣት ኣባኹም ኣሎ። ቅብኢ ዘባላሹ ሕልፍ ሕልፍ ክብለ እየ እዚአን። ቀዳማይ ሓጢኣት። መሳፍንቲ 16። እታ ሓጢኣት ወይ ድማ ሓንሳ ሓንሳ ድማ ግዜ ምስ ኣምላኽ ደይምሕላፍ ሓደ ካብቲ ንቕብኢ ደባላሹ እዩ። ኣብነት ምሳሌ መሳፍንቲ 16 መን እዩ? ሲምሶን። ሲምሶን ቅቡእ እዩ ነይሩ። እግዚኣብሔር ዝቐብኦ ናዝራዊ ተባሂሉ እንታይ ዝተገብረ? ዝተፈለየ። ንምንታይ? ንፍሉይ ዕላማ ዝተፈለየ እዩ ነይሩ ሳምሶን። ኣብ መወዳእትኡ ግን እቲ ግዜ ምሕላፍ ምስ መን እዩ ድሕልፎ ነይሩ? ምስ ደሊላ። ምስ ደሊላ። ደሊላ ኸ ቀላል ኣይኮነትን። ደሊላቶ ማለት እዩ መወዳእትኡ። ከመይ ጌርካ ኢኻ ነጊርዋ? እቲ ንዓ ክንገር ዘይግብኦ ምስጢር። ምስ ተሕልፎ ግዜ ምስ መን ተሕልፍ ወሳኒ እዩ። ጎረቤትና ኢትዮጵያውያን እንታይ ኢሎም ምስሉ መስልኩም? የገባ የገባ እንታይ ያገለግላል። ንጥቀመላ ኢና። የገባ ያገለግላል። ስኢልካ ጥራይ ብላዕ ምስ ተላዕኻያሲ ኣለዎ ስራሕ። ስኢልካ ጥራይ ብልዓዮ እዮም ዝብሉ። ሕማቕ ምስላ ይኹን ክንብል ዘለኹ ኣምናት ክስታይ የገባ ያገለግላል። ያ። እቲ ትውዕሎ፣ እቲ ትሰምዖ፣ እቲ ግዜ ተሕልፈሉ የገልግለካ እሱ። ሒዝካ ኸይድ። እቲ የገልግለካ ንብሎ ዘለና እንታይ መስልኩም? ምስ ኣምላኽ እንተ ደኣ ግዜ ደይሕሊፍካ፣ ምስ ኣምላኽ ግዜ እንተ ደኣ ዘይሕሊፍካ ወይ ድማ ኣብ ዘየድልየካ ግዜ እቲ ትሰምዖ፣ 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 ትሰምዖ እንታይ ይገብረካ ንሱ? ይሰርሓልካ ኣብ ውሽኻ ማለት እያ እታ ሓሳበይ ፓስተረይ። ኣብ ውሽኻ ኣትዩ ንሱ ይሰርሕ። ዘማሪ ዳኒ እንታይ ኢሉ? ዝስማዕ የለን ጥዑም ወረ። ቴሌቪዥን ወልዑ። ሓንቲ ሰበይትስ ንጓላ ሓንቲ ኣትላታ ገለገለ ብሉኻ። ባባ። እንታይ ዝገብር ትሰምዖ እዚ? ኣፈክት ገብረኩም ዶ ለይቲ ወይ ገለ? ኦፍ ኮርስ። ንሰምዖ፣ ንበልዖ፣ ሰርሓልና እዩ። ኣርከትኻ ከማይ ኮይኑ። ሰዓ ግዜ ይሕልፍ ከመይ፣ ኖ፣ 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 እንታይ ድየ ዝገብር ምስ ድሓር ነጊርዋ። እዚ ቅብአይ ክለግስ ተደኣ ኮይኑ፣ ጨጉሪ እንተ ደኣ ተቆሪጹ፣ እንታይ ይኸውን ኢልዋ? ተራ፣ ተራ፣ ተራ እየ ድኸውን፣ ተራ፣ ተራ፣ ተራ ሰብ። ስለዚ ብኻልእ ኣዘራርባ እቲ ቅብኢ ዘለዎ እንታይ ኣይኮነን? ተራ ኣይኮነን። ስለዚ ተራ ኣይኮንካን። ኣብዚ ሚሊታሪ ተራ ዝበሃል ኣሎ፣ ተራ ወታደር ዝበሃል ኣሎ። ኣባና ከዓ ንጡፍ ተራ። እታ ተራ ቁሩብ ከይትእሸካ ኢሎም ሲ ንጡፍ ተራ፣ እንተ ደኣ ተራ ኮንካ፣ ማዕርግ ተዘይብልካ። ስለዚ ናይ ሲምሶን ጸገሙ እሱ እዩ ነይሩ። ዳሕራይ ባዕሉ ተዛሪቡ፣ ባዕሉ ተዛሪቡ፣ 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 ተራ ኢኸ ድኸውን ኢሉስ ምስ ቆረጽዎ ሲ ተራ ምዃኑ ከዓ ረሲዕዎ። እንታይ ገበረ እዩ ዝብለና? ፍኒሕኒሕ ተበልካስ ፍኒሕኒሕ ትመስክር። ፍኒሕኒሕ ተበልካስ ኸይዱ። እቲ ቅብኢ እንተሎ እንታይ ኢኻ ንስኻ ደኣ እሞ ፍሉይ ሰብ? እቲ ቅብኢ እንተ ደኣ ኸይዱ ደኣ እሞ ንስኻ ተራ ሰብ ኢኻ። ተራ ሰብ ኢኻ እቲ ቅብኢ እንተሎ። እቲ ቅብኢ እንተዘየለ። ስለዚ ግዜ ምስ ኣምላኽና ዘይምሕላፍ ወይ ድማ በንጻሩ ድማ ግዜ ምስ ዘይጠቕመና ምሕላፍ። ላስት ታይም ሓደ ግዜ ብዙሕ ግዜ ነገረና ኣሎ፣ ዶክተር ጌብ ጭንቂ ዕላላ ድብላ ነራ በስመራ ድብላ። ጭንቂ ጥራይ ደዕልሉኻ እንተ ደኣ ኣለዉ ኮይኖም ኣብ መወዳእትኡ ንዑ ኢኻ ተኮማስዕ። ብዛዕባኡ ኢኻ ንስኻ ትገብር ትብል። ብዛዕባ እንተ ደኣ እግዚኣብሔር ሓያል፣ እግዚኣብሔር ጅግና፣ እግዚኣብሔር ምሕረት እዩ፣ እግዚኣብሔር ብዛዕባ ምስጋና ጥራይ እንተ ደኣ ትዛረበካ ሰብ ኣሎ ኮይኑ ከዓኒ ብኡ ጥራይ እንተ ደኣ ትሰምዕ ኣለኻ፣ ንሱ ጥራይ ተንብብ እንተ ደኣ ኣለኻ ከዓኒ እንታይ ኢኻ ትኸውን? ስለዚ እንበልዖ እንሕልፎ ምስ መን ግዜ ነሕልፍ ብጣዕሚ ወሳኒ እዩ። እቲ ካልኣይ ደይምእዛዝ እዩ። ደይምእዛዝ እታ ናይ ዓንቶይ ደምጻናያ ናይ ሳኦል እዩ። ሳኦል ኤክስ ዘገበርናሉ ምኽንያት እታ ቀዳመይቲ ንሳ እያ። ኣነ ናትካ ደዓውል፣ ናትካ መስዋእቲ እንታይ? ካብ ምእዛዝ ዶ ንዓይ ንእግዚኣብሔር እንታይ ይገብሮ እዩ? የሐጉሶ እዩ። ምእዛዝ ገዲፍካስ መስዋእቲ፣ ምእዛዝ ገዲፍካ መስዋእቲ። ብዘይ ምእዛዝ እንተ ደኣ ንጎይ ኣለና ኮይንና፣ ጉያና ክነስተውዕለሉ ብጣዕሚ ይግባኣና እዩ ብሩኻት። ሳልሳይ፣ ዘይምእማን። ዘይምእማን። እዚኣ እንታይ ኮይና? ጎይታ ሓቲቶሞ። እቲ ናይቲ ጋኔን ዝሓደሮ ሰብኣይ። ቧዕ። ሓደ ሲ ኣብይና ኢሎም በቃ። ዑጭ ሓንፊፉ ማለት እዩ ብናይ ዓድና ኣዘራርባ። እቲ ጋኔን ኣብይዎም ናብ ጎይታ መፂኦም። ቧዕ፣ ንሕና ክንደይ ጸሊናስ ኣብይና፣ እንታይ ኮይኑ ኢሎም ሓቲቶሞ። ኣቱም እንታይ ኢልዎም? ጉዱላት እምነት ኢልዎም። ስለዚ ደይምእማን እቲ ዝቐብኣካ ኣምላኽ ንዕኡ እንታይ ኣይትገብሮን ኢኻ ዘለኻ? ኣይትኽእልን ኢኻ ኢኻ ትብሎ ዘለኻ። In a nice way ዘይኮነስ፣ in other way። ብኻልእ ኣዘራርባ፣ ሓደ ካብቲ ሕጊ ናይ ክህነት ዳሕራይ ክንሪኦ ኢና። ካህን ክዳኑ ክቐድድ የብሉን ዝብል ሓደ ካብቲ ሕግታት እዩ። ላስት ታይም ሓንቲ ኢና ርኢና ነርና፣ ሓቂ? ሰሉስ ሓንቲ ካብተን ሕግታት ኢና ርኢና። ሎማዓንቲ ኩሎም ኣይክንሪእን ኢና፣ ግን ኣትሊስት እተን ሽዱሽተ ወርቃውያን ሕግታት ናይ ኪዳን፣ ናይ ቅብኢ ክንሪአን ኢና። ጎይታ እቲ ዘይምእማን እንታይ ክገብር ትኽእል? በፍጹም፣ በፍጹም ንቅብኢ ዘበላሹ ነገር እዩ። ኣብ መወዳእታ እተን ሕግታት ቅብኢ ወይ ድማ ብኻልእ፣ ብጥዑም ትግርኛ ድማ ኣተሓሕዛ ቅብኢ። ብእሩም ትግርኛ ዶ ክንብሎ ኣተሓሕዛ ቅብኢ። እቲ ቀዳማይ ዝተባህሎ ኣብ ዘለዋውያን 21 ካብ 10 ክሳዕ 22 ዋላ ክሳዕ 23 ደሎ ከተንብብዎ ትኽእሉ ኢኹም። ኣብ ዘጸኣት ከኣ ኣለና 30። ካብ መቕደስ ኣይውጻእ ኢልዎ። ቀዳማይ ሕጊ ናይ ቅብኢ ወይ ድማ ናይ ቅብኣት ካብ እንታይ ኣይውጻእ ኢልዎ ነቲ ካህን። ካብ መቕደስ እንታይ ይግበር? ኣይውጻእ። ካብ መቕደስ ፈጺሙ እንታይ ክወጽእ የብሉን። እንታይ ማለት እዩ? ኣብ ናይ እግዚኣብሔር ህልውና ካብኡ ኣብኡ እንታይ ክገብር ኣለዎ? ክነብር ኣለዎ። ሓቀይ ከምኡ ኢልና ንዝምር ነርና። ኣቤት ምሳኻ ምውዓል ክንደይ ይጥዕም። ኣብ ህላውነት ኣምላኽ፣ ካብ ህላውነት ኣምላኽ እንተ ደኣ ርሒቕና፣ ምስ ቅብኢ ዝኸይድ ኣይኮነን። ስለዚ ካብ ህላውነት ኣምላኽ 24/7 እንታይ እንዳዘወርካስ ህላውነቱ፣ ኣብ ቤትካ ህላውነቱ፣ ኣብ ስራሕካ ህላውነቱ፣ ክትጽሊ ከለኻ ህላውነቱ፣ ቃሉ ከተንብብ ህላውነቱ። እቲ ካልኣይ ካብቲ ፍጹም ዝኾነ እንጌራ ኣምላኹ ጥራይ ይብላዕ ኢልዎ። እንታይ ጥራይ? ካብቲ ፍጹም ዝኾነ እንጌራ ጥራይ እንታይ ይግበር? ይብላዕ ድብል ሕጊ እዩ ሂብዎም። ካብቲ ሕዋስ እንታይ ዘይብሉ እንታይ መንፈሳዊ እንታይ ጸባ፣ ነዚ እንታይ ግበርዎ ይብለና? ነዚ በሃግዎ። ምኽንያቱ እቲ ተኣምራቱን ሓይሉን ናይ እግዚኣብሔር ኣፍን ኣበይ ዘሎ? ኣብቲ ቃሉ ስለ ዘሎ። ሳልሳይ፣ ቅዱስ ኣልባስ ይልበስ። ራብዓይ፣ ክዳኑ ኣይቕደድ። ክዳኑ ድማ ቀደደ። እንታይ ማለት እዩ ክዳኑ ኣይቕደድ? ያ፣ ተቖጥዐ። ክዳኑ እንታይ ገበረ? ቀደደ ብለና። ክዳኑ ቅቡእ ኣይቀድድን እዩ። እግዚኣብሔር እንታይ እዩ? ኣብ ዝፋኑ እዩ ዝብል። ነገራት ዋላ ሕማቕ እንዳረኣየ፣ ነገራት ከምቲ ንሱ ዝሓሰቦ፣ ኩነታቱ፣ ገዝኡ፣ ዓዱ፣ ደቁ፣ ስርሑ፣ ኩሉ ነገር ዋላ ተጸልመተሲ፣ ክዳኑ እንታይ ይግበር? ቅቡእ እግዚኣብሔር። ምኽንያቱ ንሱ መን እዩ? ንመን ሒዝዎ ኣሎ? ነቲ ኩሉ ዝኽእል ኣምላኽ። ንሱ ኣብ ምንታይ እዩ? ኣብ ዝፋኑ እዩ ዝብል። ምኽንያቱ ሓደ ካብቲ ዘይቲ ዓንቶ እንታይ ኢልና? ጆይ እዩ፣ ሓጎስ እዩ። ስለዚ ድማ ተሓጎሱ። ደጊመ እንታይ ግበሩ? ተሓጎሱ። ብመን? ብመን? ብጎይታ። ብጎይታ እዩ ድብል። ብጎይታ፣ በታ ሓዳሽ ማኪና፣ በታ ሓዳሽ መርዓት፣ በታ ሓዳሽ፣ ኖ። ብጎይታ ኩሉ ሳዕ እንታይ ግበሩ? ተሓጎሱ። ኖ ፕሪኮንዲሽን ዝበሃል ነገር የለን። እዚ ስለ ዝተመልኣለ ድሕጎስ ኣይኮነን። ብጎይታ ኩሉ ሳዕ ተሓጎሱ። ደጊመ ተሓጎሱ። ስለዚ ካህን ክዳኑ ክቐድድ ተቖጢዑ እንታይ ክገብር? ካልእ ስጉምቲ ክወስድ ቅቡል ኣይኮነን። ኣብ መወዳእታ ድማ ምዉት ሰብ ኣብ ዘለዎ ኣይእቶ። ምዉት ሰብ ኣብ ዘለዎ ኣይእቶ። ብዛዕባ ንስሪ መወዳእታ፣ ናይ መወዳእታ ሓሳባት ክምህረና ከሎ ዳዊት ብቐዳማይ እንታይ ኢልና? ንስሪ እንታይ ኣይገብርን ኢልዎ? ኣዝዩ ዘገርም። ዝሞተ ነገር ኣይበልዕን እዩ። ምዉት ኣይበልዕን እዩ ንስሪ። ሕሉፍ ሓሊፉ እዚ ቃል እዚ ክሳዕ ኤክስትሪም ናበይ ከይዱ መሲልኩም? ዋላ ኣቦኡ ኣዲኡ እንተሞተ እብል እቲ ቃል ናብቲ ናብኦም ኣቦየ ማዕረ ኣደየ ማዕረ ኢልካ ናብቲ ሬሳ ርክቡ ምስ ህያዋን እዩ። ቅብኢ ኩሉ ግዜ ኣብ ምንታይ ዘሎ? ምስ ህያዋን፣ ኣብ ህያዋን። ስለዚ ዝሞተ ነገር እንታይ ዝገብር? እንታይ ዝገብር ነገር እዩ? እንታይ ዝገብር እዩ? ህያው ዝገብር ኣምላኽ እዩ። ዳዊት እንታይ ኢሉ? ንርእሰይ እንታይ ትገብሮ ኢልዎ? ብዘይቲ ትለኸ ኢልዎ። ጽዋእ ድማ እንታይ ገብር ኢልዎ? የንጀርብባ ኣሎ ኢልዎ። ካብኡ ዝተላዕለ እዩ ድማ ዋላ ብርባርባ ድለመት እኳ እንተኸድኩስ ኣነ እንታይ ይገብርኒ? ክፉእ እንታይ ይገብርኒ? ኣይፈርሕን እየ። ኣይፈርሕን እየ፣ ምኽንያቱ ካብ ጥቕሚ ዝተላዕለ። That's why ድማ በዚ ተጠመስኩ ሳሊ፣ በዚ ከተበልካስ ምሕረት ንሰ እንታይ ይገብራኒ? ይስዕባኒ፣ ንዘለዓለም ድማ እንታይ የእትዋኒ? ቤቱ የእትዋኒ። ክብሪ ንኣምላኽና ይኹን። ሃሌሉያ። ንጸሊ። ሃሌሉያ። እስከ ኣምላኽና ብቕብኣት ክንመላለስ ክሕግዘና ንጸሊ። ካብዚ ቅብእ እዚ ከይወጻና። ካብ ህላውነቱ ከይረሓቕና፣ ኣብ ህላውነቱ ኮይና ንኣምላኽና ከነኽብር፣ ንኣምላኽና ክንነብር፣ ጎይታ ክድግፈና ክንጽሊ ኢና። ሃሌሉያ። መባእን ዕሽርን ተውፅኡ ኣሕዋትና ንቕድሚት መጻኹም። ቀርነይ ከም ናይ ጎባይ ኣልዒልካዮ፣ ብሓድሽ ዘይቲ ቀቢእካዮ። ጸላእተይ ሃህ ኢሉ ኣሎ፣ ልበይ ብእግዚኣብሔር ሕጎስ ኣሎ። ሕጎስ ኣሎ፣ ልበይ ብእግዚኣብሔር ሕጎስ ኣሎ። እልል ክብል እየ፣ እልል፣ እልል ክብል እየ፣ እልል፣ እልል ክብል እየ፣ እልል፣ እልል ክብል እየ፣ እልል። ቀርነይ ከም ናይ ጎባይ ኣልዒልካዮ፣ ብሓድሽ ዘይቲ ቀቢእካዮ። ኣፈይ ናብ ጸላእተይ ሃህ ኢሉ ኣሎ፣ ልበይ ብእግዚኣብሔር ሕጎስ ኣሎ። ልበይ ብእግዚኣብሔር ሕጎስ ኣሎ። ልበይ ብእግዚኣብሔር ሕጎስ ኣሎ። ልበይ ብእግዚኣብሔር ሕጎስ ኣሎ። ኣቦና ነመስግነካ ኣለና። ኣምላኽና ደገ ቃልካ ስለ ዝኸፈትካልና፣ ኣምላኽና በዛ ቃላት እዚ እግዚኣብሔር ጎይታ ክትዛረበና ስለ ዝጸናሕካ ነመስግነካ ኣለና። ኣቦ ሕጂ ድማ እግዚኣብሔር ጎይታ ሰራዊት ኣቦ ነቲ ኣብ ቅድሜና ዘሎ ዕዮ ክንዓዮ እንተ ደኣ ኮይንና ሓይሊ ናይዚ መንፈስ ቅዱስ የድልየና ኣሎ እሞ ኣምላኽና ብቕብኣት ክንመላለስ፣ ብመንፈስ ክንመላለስ፣ መንፈስ ከየጥፍኣና ድማ ኣምላኽና ነቲ ዕዮ ክንዓይ ንስኻ ድግፈና ንጽልይ ኣለና። እዋ ኣምላኽና እዚ ዝሰማዕናያ ቃል እግዚኣብሔር ጎይታ ሰራዊት ኣቦ ኣብ እዝንና ጥራይ ከምቶም ደቂ እስራኤል ክፍጸም ደይኮነሲ ኣብ ህይወትና ክፍጸም፣ ኣብ ናብራና ክፍጸም፣ ኣብ ስራሕና ክፍጸም፣ ኣብ ደቅና ክፍጸም፣ ኣብ ኣገልግሎትና ክፍጸም ምእንትስ ጎይታ ንስኻ ብቕብኣት ክንመላለስ ኩሉ ግዜ ክትድግፈና ብመንፈስ ቅዱስካ ድማ ኣምላኽና ክትበርትዓና ንጽልይ ኣለና። ኣቦ ሕጂ ድማ ካብቲ ንስኻ ዝሃብካናን ዝባረኽካናን ዝወሃብ ሒዝና መጺና ኣለና እሞ ንስኻ ኣምላኽና ንውህብቶና ክትባርኾ ንልብና ድማ እግዚኣብሔር ጎይታ ሰራዊት ኣቦ ንስኻ ክትሕልዎ ከምኡ ድማ ኣምላኽና ነቲ ዘውጻናዮ ወጻኢ እግዚኣብሔር ጎይታ ሰራዊት ኣቦ ብሸውዓተ ዕጽፊ ክትመልስን ክትክሕስን ንጽልይ ኣለና። ኣምላኽና እዚ ኩሉ ከም ትገብሮ ንኣምነካ ኢና እሞ ክብሪ ኩሉ ብወድኻ ብየሱስ ክርስቶስ ስም ንዓኻ ይኹን። ኣሜን። ኣሜን። ክብሪ ንኣምላኽና ይኹን። መባእ እናተወፅኣ ከሎ ሓደ ሰለስተ ሓበሬታ ኣለዋና።